ጓለይ ተሸንሻኒት ቁኖ ሃዋ ሃዋ ሽታኺ ሽላን ዝንግባባ ጽገናየ ናኽብ ናይ መሮር ዕምበባ ዘውዲ ዘውድና ጽዳል ጽዳልና ሆይ በሃል ኣሎ ወፈራ ዓድና ዘውዲ ዘውድና ጽዳል ጽዳልና። ዝክረ ሰማእታት። ጉጅለ ባህሊ ሰላም ስጋብ ዝኾነ ንጉጅለ ባህሊ ሰላም ድምቕ ዝበለ ጣቕዒት። ኣቦይ ነጊረዮ ብዛዕባኺ፣ ኣቦይ ተራኺቡ ምስ ኣቦኺ፣ ትብጻሕካ ኢልዎ ነጊርኒ፣ እንተኽምሕለልኪ እመንኒ። ስክፍታና ኣምላኽ ኣስሚርዎ ድልየትና። መስጉኖ ካብ በዓል ናጽነት፣ ብፍላይ እዚ ናይ ሎሚ ዓመት በዓል ናጽነትና ምስ ሰላም ድርብ በዓል እዩ ዝኾነልና ዘሎ። ህዝቢ ኤርትራ ምስ ሰላም ኣብ ምምጻእ ዝነበሮ ጽንዓት ከመይ ይመስል ክትገልጸልና? እዚ ህዝቢ እዚ፣ እዚ ኢለ ክገልጾ ይክእል እንድየ። እዚ ኩሉ ትሪኦ ዘለኹ ወለዶ ኸዓ ውላድ ናይቲ ህዝቢ እዩ። ድሕሪ እቲ ኲናት ናብ ህንጻ ኢልና ወጺና፣ ስጋዕ ሕጂ ኸዓ ኣብቲ ህንጻ ዝኹሉ በርኩቶ ኸዓ ትሪኦ ኣለኺ። ካብ ዓዲ ንፋስ ኣትሒዝኪ ባጽዕ፣ ካብ ባጽዕ ኣብዚ ናይ ሃውሲን ሰም ብቺኒ ዝበሃል ዘሎ ኣብኡ ገጢምና ስጋዕ ሕጂ ንጠማጠም ኣለና። ስጋዕ ሕጂ እውን ሰራዊት ክም ኣይበለን፣ ስጋዕ ሕጂ ይሰርሕ ኣሎ። ብሕጂ ዝመጽእ ኸዓ ርሁው ተስፋ ድርብ ሰላም ኮይኑ ኸዓ ካብዚ ዓቢ ነገር ክንርኢ ተስፋ ገብር። እዚ ቅንያት ናጽነት ኣብ ሙሉእ ሰላም ኮይና ነብዕሎ ስለ ዘለና ዝያዳ ሓጎስን ክብረትን ድማ ስምዓን በዚ ኣጋጣሚ። هدفنيس تكس قشفارهدي، مرار سابدي، نيدكد نيت فارهديسي قلصة كله. ورتخا نيشكا قفدك فرح انددي اندديسي، ارقا خلدا سلام القبل همباو، እንጥራ ኩሉ ዳ ህንጻ ምዕባለትል ከዳምና ኩሲ ፈራሐት ከ ገለጸ ኩንላን፣ ትክ ያኹድር ገለጸ ኩንላን፣ ሰነድ ድሞ ኩንላን። እሊ እቲ ሽቁል ሐቲ ሰኒት ለሰድዮም። አወል ዲብ ኖስ ኖሶም ፍትናዮም ዋላ ስንላናዮም ኖስ ኖሶም ተማም ተላ ለማጽኡ እሊ። እዘ እሎም ምስል በልዑ፣ ምስል ሰቱ። ጠይብ እሎም አወል ምንደሽ ለማጽአምቶም። ሐር ትልቅ ቀድረት ናይላ እንዳምጻኡ፣ ቀድረት ናይላ ሽቁል እንዳምጻኡ። ለለዓላ ለሞያ ህቶም እዘ አጥረወ ከሎ ወይ አምጻወ ከሎ። እዘ ቡት ያነ ለኩሉ ምስል ለወድዎ፣ ዋላ ምስል በልዕዎ፣ ዋላ ምስል ለሰትዎ፣ ዋላ ምስል ለሰክዎ፣ ዋላ ምስል ለሸቅዎ፣ ዝያዳ እታ ሽቁል ህቱት ያነ። ህዝብና ካብቲ ንናጽነት ዝኸፈሎ መስዋእቲ ካብኡ ብዝተረረ ወይ ድማ ብዝሓየለ ኩነታት እዩ ኣዝዩ ሓሊፍዎ። ኣብ ኩሉ እቲ ስለ ዝጸንዐ፣ ስለ ዝተረረ፣ ስለ ዝተጸመመ ኸኣ ፍረ ጻምኡ ነቲ ዕላምኡ ናይ ደቡ ይኹን ሃገሩ ውሕስነት ኣብ ዘለዎ ኩነታት በጺሑ ይርከብ። والله عيد الحرية يعني بمناسبة العيد ምግል በለካ፣ ኩሉ ኤሪትሪ ያኒ ለፈርሐታ መልተ። ምን ሐዉ፣ ሖሁ፣ ሕቱ፣ ወቡ ለይሀባታ ሕርየት፣ ሳክት ኢኮ መአት ለሕርየት። ብላ ሰበት መአት፣ አዳም ግለ ዓመል ዮም ግለ ፍርሕ አባበ 28 እታ ብዝያደት እብ ሩሕ ጠይበት ወንፉስ ሰኔት ወአኽላቅያት ወኩሉ ብኣዳብ አዳም ግላ ሓልፋ እፈቲ። ሸኻ ርኹብ መሶብ ወርቂ ርእሰይ ክትኣስረዮ ጋማ መሰል ጨርቂ ልክዕክ ክዕንገል ካብ ካለይ ጎለኸይ ሻምላ ክኾነሉ እየ ዛረባ ደም። ግሩም፣ አዘ ናይ ዮም ዓመት ዲብ ሰላም፣ መርሐለት ሰላም ተ ዲባ ትመጽእ ለህሌት፣ ከዓመተን ምነ ብዕድ ፍንቲ ለለብለ ሚ ቱ ትብል? ወላሂ ያኸ ሰላም ለለብየ አለቡኒ። ሰላም እም ኩሉ ተ። ሰላም ኩሉ ለሐድያ ተ። ወሸዐብና ወላ ሕኩመትና መቃበለት ሰላም ተ ኩሉ ሸገል ዐለት። እሊ ኩሉ መሰናክል ለገብእትና ለዐለ እብ መደር ሰላም ቱ። ወአልሐምዱሊላህ እብ ኩሉ እህትማምና፣ እብ ኩሉ ንፉስና፣ ምስኡና ለሀላ እበ በርናምጅ ወላ ያኒ መራሕል ለበጽሐ እቡ ተሐለፋው ሰላም አተየ። ሕራይ ጽቡቕ፣ እዚ ተረኺቡ ዘሎ ሰላም ምስዚ ዘሎ ሃዋህው ቅንያት ኩሉ ህዝቢ ኤርትራ ኣብ እንታይ ተራ እዩ ዘለዎ ኣብ ምዕቃብ ኣብቲ ጽንዓት ነዚ ተረኺቡ ዘሎ ዓወት? ዝበለጸ ዓቂብዎ እንድዩ ጸኒሑ፣ ሕጂ እውን ገና ብድርብ ክዕቅቦ ተስፋ እገብር ኣነ። ብድርብ፣ ድርብ ዓቂቡ፣ ድርብ ንክሰርሕ ተስፋ እገብር። ናይ ብሓቂ ህዝቢ ኤርትራ እዚ ኢልካ ክትገልጾ ዘይክእል ጸገማት እዩ ሓሊፉ። ነዚ ምብቃዕና ድማ ዝግብኣና ህዝቢ ኢና ብሓቂ ክንዛረብ ተኾይንና፣ ነዚ ጽንዓት ተጻዊርና ከኣ ኣብዚ ትስፉው ሰላም በጺሕና ኣለና። ዝያዳ ሰላም ክኾነልና ከኣ በዚ ኣጋጣሚ ለበዋይ ኣተሓላልፍ ማለት እዩ። ዝያደ ንድዋርዲሶ ዘየደ ኩሉ ውረድ ትክ ዘየደ ሰነ ዘየድረ ኩሉ ትክ ዘየዶ ልምበኸኸውድ ኣይ ኣናቀፈው እርገውር እንክስቶ ኺሪረ ገሽ ከለብረከው ና እንድድን እንድዲስ ኺሪረ ልሕበር ሰው ኣኒነዲን ዝያደት ፈራሕት ገለጸ ኩሉ ሪኹረ ኮድየልኒስ ትክሲ ትክ ከየግና እያ ኩሉ። በዓል ናጽነት ናይ ለብዘበን ብጣዕሚ ፍሉይነት ኣለዎ ካብቲ ዝሓለፈ በዓል ናጽነት። ምኽንያቱ ናይ ህዝብና ናይ ዝሓለፈ ቃልሲ ወይ ምጽማም ኣብ ትስፉው ዝኾነ ኩነታት ከም ዘለና እዩ ስለ ዝስምዓካ፣ ብጣዕሚ ካብቲ ዝሓለፈ ኣዝዩ ውዑዕ ወይ ድማ ጽቡቕ ሃዋህው ዘለዎ ኮይኑ እዩ ዝስምዓኒ። ርዱእ እዩ እኮ፣ ከምቲ ዝሓለፍናዮ ሕጂ እውን መዓንጣና ሸጥ ኣቢልና ነቲ ዝመጸና ዘሎ ብድሆታት ቁጠባዊ ይኹን፣ ጸጥታዊ ይኹን፣ ዲፕሎማስያዊ ይኹን፣ ብኹሉ መንገዲ ካብቲ ዝሓለፈ ሸጥ ኣቢልና ካብኡ ብዘይውሕድ መንገዲ ንዕላማና ንምውቃዕ ወይ ድማ ሃገርና ንምህናጽ፣ ህዝብና ንምኽሓስ ዝያዳ ክንጽዕር ይጽውዓና ኣሎ ማለት እዩ። እቲ ጭርሖ ናይ ለብዘበን ከኣ ጽንዓት ብጽንዓት ልምዓት ዝብል ዘሎ ልክዕ ነዚ ንብሎ ዘለና ካብቲ ዝሓለፍናዮ ዝያዳ ንሂርና ወይ ድማ መዓንጣና ሸጥ ኣቢልና ክንሰርሕ ከም ዘለና ጥራሕ እዩ ዝሓተና ዘሎ እቲ ግዜ ማለት እዩ። ቅንያት በዓል ናጽነት ከመይ ክትገልጽዮ ትኽእሊ ንስኺ? ከመይ ይካየድ ኣሎ? ብጣዕሚ ጽቡቕ። ኣነ ብወገነይ ብጣዕሚ ጽቡቕ እየ ድብሎ። ከምዚ ንሕና ጽቡቕ ንብሎ ዘለና፣ ኩልኹም ጽቡቕ ክትብልዎ ንምነ። ነዚ ከም ኣውደ ዓመትን ከም መርዓናን ኢና ንሓስቦ እዚ ናጽነት እዚ። ምኽንያቱ፣ በዚ ናጽነት እዚ ኢና እቲ ራህዋን ቅሳነትን ሰላምን ካብ ሕረዶ፣ ጽፍዓዮ፣ ጉመዶ ተገላጊልናስ በዛ መዓልቲ እዚኣ ኢና ኣብዚ ደረጃ እዚ በጺሕና ዘለና። ነዚ ኸኣ ክትዕቅቦ ረሃጽካን ደምካን ኣፍሲስካ እምበር፣ ንዓይ ሓበን ይስምዓኒ ነዚ ናጽነት እዚ ክዕቅብ። እወ፣ ብዙሕ ጸገማት እንዲና ሓሊፍና። ሕጂ ኸኣ ዝያዳ ክነልምዕ ጸኒሕና እንዲና። ነዚ ክነልምዖ ዝጸናሕና ሃዋህው ድማ ብዝያዳ ብዝተዓጻጸፈ ናህሪ ወሲኽና ንሃገርና ኣብ ዝለዓለ ደረጃ ክነብጽሓ ምዃንና ኸኣ ርግጸኛ ተስፋ ኣለኒ። ደንጎቢ ለኢ ግናይዲ በህርዲ እነ ዶክስና ክሱ ቋሎ እነ ይንሻኽና ህምብና ኩና ይን ሞራር ድር ሓቦ ሰኽር ካዳምና ኩሞ ምዕባለ ትክ ያኹል ፈርናኽር እነ ይን ጃብራ ደረክና ኩሲ ኒት ቀልብል ገምዶ ግናይ እነ በህሊን ኒሻንዲ እነ ይን ህምብና ኩዲ ሻኾ ጃብረ ፈርደይ ናቁል ልካያ ለበወኒስ ዶክሰኩን ንድኩ ዳሕነዲ።